ምዕራፍ 9 እታ ቀዳመይቲ ኺዳን ውን ናይ አገልግሎት ስነ ስርዓትን ምድራዊ መቅደስን ነበራ ድንኳን ተተኺሉ ነበረ እታ ቅድስቲ ተባሂላ እትጽዋዕ ቅድም እትርከብ ክፍሊ ድማ ቀዋሚ ቀንዴልን ሰደቃን ህብስተ ቁርባንን ነበራ ብኽንየው ትኻልኣይ መጋረጃ ዘላ ክፍሊ ድማ ቅድስተ ቅዱሳን ትበሃል ነበረት ኣብኣ ብወርቂ ዝተሰርሐ ምዕጠንን ብዅሉ ወገኑ ብወርቂ ዝተለበጠ ታቦት ኪዳንን ነበረ እዛ ታቦት እዚኣ መና ዝሓዘት ፍዮ ወርቅን ዝጠጠዐት በትረ ኣሮንን ጽላት ኪዳንን ዝሓዘት ነበረት ኣብ ልዕሊ እቲ ታቦት ከዓ ነቲ ሕድገት ሓጢኣ ዝርከበሉ ቦታ ዘጽልሉሉ ናይ ክብሪ ኪሩቤል ነበሩ እንተኾነ ሕጂ ብዛዕባ እዚ ነገር እዚ ኣስፊሕና ክንዛረብ ኣይንኽእልን ኢና ከምዚ ኮይኑ ምስ ተዳለወ እቶም ካህናት ኩሉ ሰዓብቲ ቀዳማይ ክፍሊ ናይቲ ድንኳን ኣገልግሎቶም ክፍጽሙ ይኣትዉ ኣብቲ ኻልኣይ ክፍሊ ግና እቲ ሊቀ ካህናት ጥራይ ሓንሳ ኣብ ዓመት ይኣቱ ግና እቲ ምእንቲ ርእሱን ምእንቲቶም ህዝቢ ብዘይፍልጠት ዝገበርዎ ሓጢኣትን ዘቕርቦ ደም ከይሓዘ ኣይኣቱን እዩ እታ ቀዳመይቲ ክፍሊ ድንኳን ገና ቆይማ ክሳዕ ዘላ እቲ ናብታ ቅድስተ ቅዱሳን ዘእቱ መገዲ ገና ከምዘይተቐልዐ መንፈስ ቅዱስ የርኢ ኣሎ እዚ ምሳሌ ናይዚ ዘበን እዚ እዩ እቲ ዝቐርብ ዝነበረ መባእን መስዋእትን ከዓ ናይቲ ዘቕርብ ሰብ ሕሊና ኼንጽህ ከምዘይኽእል የመልክት እዚ እቲ ዘመን ምሕዳስ ክሳዕ ዚመጽእ ዝግበር ናይ ብልዕን መስተን ናይ በብ ዓይነቱ ዝኾነ ናይ ምንጻሕ ግዳማዊ ስርዓት ጥራይ እዩ ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ ደም ድቤላታትን ምራኹትን ዘይኮነስ ናይ ገዛእ ርእሱ ደም ሒዙ ዘለኣለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ ደም ድቤላታትን ኣራሑን ሓሙኽሽቲ ናይታ ዝሓረረት ኣርሕን ኣብቶም ዝረኸሱ ተነጺጉ ሰብነቶም ኬንጽህ ዚቕድሶም ካብ ኰነ ደምቲ ብዘለኣለማዊ መንፈስ ገይሩ ገዛእ ርእሱ ብዘይኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ሕያው ኣምላኽ ምእንቲ ኸነገልግል ንሕሊናና ካብቲ ሞት ዘየስዕብ ግብሪ ኽንደይ ኣዝዩ ዘየንጽሆ በዚ ምኽንያት እዚ ክርስቶስ ናይ ዝሓዳስ ኪዳን እዚኣ መንጎኛ ኾነ እቶም ጽውዓት ነታ ዘተስፎም ናይ ዘለኣለም ርስቲ ምእንቲ ኺወርሱ ካብቲ ኣብ ትሕትታ ቐዳመይቲ ኺዳን ከለዉ ዝገበርዎ ሓጢኣት ምእንቲ ኼድሕኖም በጃ ኾይኑ ሞተ ለበዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ ምኽንያቱ ለበዋ ድሕሪ ሞት እዩ ዚጸንዕ እቲ ዝተላበወ ብሕይወቱ ኽሳዕ ዘሎ ግና ዚጠቕሞ የብሉን ስለዚ እውን እታ ቐዳመይቲ ኺዳን እኳ ኽስራዕ ከላ ብዘይ ደም ኣይተመረቐትን ሙሴ ድማ ነቲ ትእዛዝ ብምሉኡ ንዅሎም እቶም ህዝቢ ነገሮም ደም ምራኹትን ድቤላታትን ምስ ማይ ወሲዱ ቐይሕ ጸጉሪ ኣብ ጨንገር ስምዕዛ ኣሲሩ ኣምላኽ ክትሕልውዎ ዝኣዘዘኩም ብደም ዝተሰርዐ ኺዳን እዚ እዩ እናበለ ኸዓ ነቲ መጽሓፍን ነቶም ህዝብን ነጸገሎም ከምኡ ድማ ነቲ ድንኳንን ንዅሉ እቲ ናይ ምግልጋል ኣቕሑን ደም ነጸገሉ ከመይ ከምቲ ሕጊ ዝሰርዖ ዳርጋ ዅሉ ብደም እዩ ዚነጽህ ብዘይ ምፍሳስ ደም እውን ሕድገት ሓጢኣት የልቦን እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ ብመስዋእቲ ኺነጽህ ግዲ ኻብ ኰነ እቲ ሰማያዊ ነገር ንገዛእ ርእሱ ብዝሓሸ መስዋእቲ ኺነጽህ ግዲ እዩ ከመይ ክርስቶስ ኣብ ክንዳና ኣብ ቅድሚ ኣምላኽ ደው ምእንቲ ኺብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይታ ቐንዲ መቕደስ ምስሊ ዝኾነት ኣይኣተወን ከምቲ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዚኣቱ ክርስቶስ ገዛእ ርእሱ ብዙሕ ሳዕ ኪስውእ ናብ ሰማይ ኣይኣተወን ከምኡ እንተዚኸውን ነይሩ ክርስቶስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ኺጸግብ ምተገብኦ ነይሩ ሕጂ ግና ብመስዋእቲ ገዛእ ርእሱ ንሓጢኣት ምእንቲ ኺድምስስ ኢሉ ኣብ መወዳእታ ዘመናት ሓደ ግዜ ንሓዋሩ ተገልጸ ከምቲ ንሰብ ሓንሳእ ኪመውት ብድሕሪኡ ኸዓ ፍርዲ ተሰሪዕሉ ዘሎ ከምኡ ኸዓ እቲ ናይ ብዙሓት ሓጢኣት ምእንቲ ኼርሕቕ ሓንሳእ ዝተሰውአ ክርስቶስ ሓጢኣት ኪጸውር ዘይኰነስ ንምድሓን እቶም ዚጽበይዎ ኻልኣይ ግዜ ኺግለጽ እዩ።